ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስኩልኩም እዩ ከመይ ሓዲርኩም ኣንዓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ከምቲ ኩሉ ግዜ ንጎንጎ እንካፈሎ እዚ ናይ መዓልቲ ቃል ድብል ፕሮግራምና እዩ ሎም ድማ ነዚ መዓልቲ ዝኸውን ናይ እግዚአብሔር ቃል ሓቢርና ክንካፈል ኢና ክብርና አምላክ ይኹን ሎም እንካፈሎ ቃል ትግሃት ዝብል ትግሃት ሃሌሉያ መጽሐፍ ቅዱስ ስለ ትግሃት ብዙ ዓይነት መንገዲ ክዛረብ ከሎ ንርኢ ካብቶም ኣብ መጽሐፍ ቅዱስ ተቐሚጦም ዘለዉ ፍሬያማ ህይወት ክህልወና ዝገብሩ ውጽኢታዊ ህይወት ክህልወና ዝገብሩ ናይ ትግሃት ጎደና ምዃኑ መጽሐፍ ቅዱስ ዝሕብረና ማለት እዩ ክብርና አምላክ ይኹን ምክንያቱ መጽሐፍ ቅዱስ ዘዕውትና ጎደናን ደዕውትናን ጎደናን ፍሬያማ ዝገብሩናን ፍሬያማ ደይገብሩና ጎደና ብሙሉእ ጠቂሱልና እዩ ማለት እዩ ነቶም ጎደና ምኽታል ድማ ውጽኢታዊ ዝኾነ ጉዕዞ ክንነብር ንኽእል ኢና ኣብ ህይወት ስለዚ ካብቲ ሓደ ኣብ ጉዕዞና ኣብ ቢዝነስና ኣብ ሓዳርና ኣብ ትምህርትና ኣብ ኩሉ እንገብሮ ምንቅስቓሳት ውጽኢታዊ ህይወት ክህልወና ዝገብር ትግሃት እዩ ማለት እዩ መጽሐፍ ቅዱስ ከምዚ ይብል ኣብ ምሳሌ ምዕራፍ 12 ጥቕሲ 27 ሃካይ ነቲ ዝሃደኖ ኣይጠብሶን ትግሃት ግና ንሰብ ክቡር ገንዘብ ያይልዋ ዋው ትግሃት ኢሉ ንሰብ ወይ ድማ ነቲ ዝተግህ ኣብ ህይወቱ ትግሃቱ ክቡር ገንዘብ ያይሉ ሪኢኹም ኩሉ ክቡር ነገር ብክቡር ገንዘብ ከም ዝግዛእ ክቡር ገንዘብ ክቡር ውጽኢት ከም ዘምጽእ ክቡር ገንዘብ ብዙሕ ክዕድግ ከም ዝኽእል ኣብ ህይወት ድማ እታ ክብርቲ ገንዘብ ብዙሕ ነገር ክትገዝአልና እትኽእል ንሕልምና ከተጨብጠና እትኽእል ንዝጀመርናዮ ጉዕዞ ውጽኢታዊ ክትገብረልና እትኽእል ክብርቲ ገንዘብ ትግሃት እያ ትግሃት ዘለዎ ሰብ ኣብ ህይወቱ ክቡር ገንዘብ ኣለዎ ማለት እዩ ኣብ ግዚኡ ትጉህ ሰብ ኣብ ጉዕዞኡ ፍሬያማ እዩ ማለት እዩ ካብቲ ሓደ ዝጀመርናዮ ጉዕዞ ኣብ ፍጻመ ዘብጽሖ ትግሃት ዘለዎ ጉዕዞ እንተተጓዒዝና ኢና ትግሃት ኣብ ኩሉ ኣቕጣጫ ናይ ህይወት እያ ተድልየና ኣብ ትምህርቲ እንድሕር ኢልኩም ኣብቲ ዝጀመርኩሞ ትምህርቲ ኣብቲ ዝጀመርናዮ ትምህርቲ ብዝለዓለ ነጥቢ ውጽኢት ዘለዎ ነጥቢ ክንውድእ እንድሕር ንደሉ ኮይና ጥራሕ ትምህርቲ ከይድካ ምምሃር ኣኻል ይኮነን ነቲ ትመሃሮ ዘለኻ ትምህርቲ ኣብ ውጽኢት ንኽትበጽሕ ትግሃት የድሊ ትግሃት ኣብ ህይወት እንታይ ይፈጥር እንድሕር ኢልኩምኒ ነቲ ዝጀመርካዮ ጉዕዞ ብዘለካ ዓቕምን ብዘለካ ሓይልን ከም ተፍስስ እያ ትገብረካ ትግሃት ምክንያቱ ትግሃት ኣብ ዘለዎ ሙሉእ ኩልንትናኻ ኣብኡ ኣሎ ማለት እዩ ክብርና አምላክ ይኹን አገልግሎት እንድሕር ጀሚርካ አገልግሎትካ ትግሃት ተዘይብሉ ፍረ የብሉን ምክንያቱ አገልጋሊ ምዃንካ አገልግሎት ምጅማር ጥራሕ እኹል ኣይኮነን ነቲ ዝጀመርካዮ አገልግሎት በቲ አምላክ ዝሃበካ ጸጋ ተጠቂምካ በቲ ናይ እግዚአብሔር ጸጋ ትጉህ ምዃን የድሊ ኢየሱስ ጎይታ እዩ ቢዝነስ ተጀሚርኩም ቢዝነስ ስለጀመርኩም ጥራሕ ፍሬያማ ኣይትኾኑን ኢኹም ነቲ ዝጀመርኩሞ ቢዝነስ ዕዉት ክኸውን ነቲ ዝጀመርናዮ ቢዝነስ ፍረ ዘለዎ ውጽኢት ዘለዎ ውጽኢቱ ድማ ጽቡቕን ብዙሕን ክኸውን ተደኣ ኮይኑ ትግሃት የድሊ ብዙሕ ሰብ ኣብ ህይወቱ ስለዘይጅምር ኣይኮነን ዘይዕወት ግን ነቲ ዝጀመሮ ትግሃት ስለዝጎድለ እዩ ሪኢኹም ትግሃት እንድሕር ኣሎ ኮይኑ ንዝጀመርኩሞ ነገር ክትወሃቡ እዩ ዝገብረኩም ኩሉ ግዜ ትግሃት እንድሕር ኣስተውዒልኩምሎም ንዝጀመርዎ ነገር ፎክስ እዮም ዝኾነብኡ እንደገና ብዘሎ ሙሉእ ዓቕሞም ከዓ ነቲ ነገር ይወሃቡ እዮም ኢየሱስ ጎይታ እዩ ሃሌሉያ ስለዚ መጽሐፍ ቅዱስ ትግሃት ንሰብ ክቡር ገንዘብ ኢሉ መጽሐፍ ቅዱስ እቲ ብትግህቲ ኢድ ዝዓይ ንሱ ይህብትም ኢልዎ ኣይገርመኩምን ብትግህቲ ኢድ ዝዓይ ይህብትም ብትግህቲ ኢድ ዝዓይ ይገዝእ ስለ ትግሃት መጽሐፍ ቅዱስ ብዙሕ ነገር ይዛረብ ስለዚ ሎማ ኣንቲ ነዚ ቃል እዚ ትሰምዑ ካብቲ ሓደ ኢንካሬጅ ክገብረኩም ዝደሊ ጀሚርኩሞ ዘለኹም ስራሕ ጀሚርክንኦ ዘለኽን ጉዕዞ እቲ ጉዕዞቲ ብጽቡቕ መንገዲ ክትዕወታሉ መታን ምጅማርከን ዘይተረፈክን ትግሃት ወሰኻሉ ምጅማርኩም ዘይተረፈኩም ትጉሃትኩም ካብቲ ሓደ ትጉሃት ክንከውን ዝሕግዘና ዓብ ነጥቢ እንታይ እንድሕር ኢልኩምኒ ኣብ ብዙሕ ነገር ዘይምእታው ኣብ ሓደ ነገር ፎክስ ምግባር ምክንያቱ ዓቕምና ብዘሎ ኢንቨስት ክንገብር እንድሕር ኮይና ኣብ ሓደ ነገር ፎክስ ምዃን የድልየና ካብቲ ብዙሕ ግዜ ሰባት ካብ ትግሃት ዝወድቁ ኣበይ ጎደና ስለ ዝኣትዉ እዮም ተዳኢልኩምኒ ኣብ ብዙሕ ነገር ኣት ዘ ሴም ታይም ክኣትዉ ስለ ዝፈቱን እዮም ኖ ኣብ ሓደ ነገር ፎክስ ግበር ኣብ ሓደ ነገር ፎክስ ግበሪ ኣብ ሓደ ነገር ፎክስ እንድሕር ጌርኪ ብሙሉእ ዓቕምኺ ነቲ ነገር እቲ ክትወሃቢ ብትግሃት ኣብቲ ነገር እቲ ክትጎይ ዕድል ክትረኽቢ ኢኺ ትግሃት ዘለዎ ጉዕዞ ድማ ፍረ ኣለዎ መጽሐፍ ቅዱስ ከምዚ ኢሉ ኣሎ ምሳሌ 13 ጥቕሲ 4 ነፍሲ ሃካይ ሃረር ትብል እሞ ገለ ኣይትረክብን ነፍሲ ትጉሃት ግና ኣዝያ ትጸግብ
ريخم تجوه سب بوشت زرعيو حرر زبولو سلا زرخبو نفسه نزحرر زبولو تو سلا ترخبو عزيا نفسه تسقبيا ريخم نت نفسنا حرر زبولو تو كم اترخبو زقبرا تقعدنا يو እግዚአብሔር ካብታ ሓደ ኣብ ህይወትና ክሪኦ ዝደሊ ነቲ ዝጀመርናዮ ጉዕዞ በተሱ ዝሃበና ጸጋ ትጓሃትኩም ኮን ይደልልና እዩ ሃሌሉያ ኣሕዋት ነገራት ጀሚርናዮም ጽባቐ ንስእነሎም እቲ ነገር እቲ ንሕና ዓቕሚ ንዑ ስለ ዝጎደለና ኣይኮነን ኖ ነቲ ጀሚርካዮ ዘለኻ ዝኸውን ጸጋ ኣለካ ነቲ ጀሚርካዮ ዘለኻ ዝኸውን ጸጋ ኣለኪ ነገር ግን ነቲ ዝጀመርክዮ ስለ ዘይተጋህኪ ኢኺ ከምቲ ዝደለኽዮ ውፅኢት ትስእንሉ ዘለኺ እስከሎ ንስከፈትኑ ንዝጀመርኩሞ ጉዕዞ ክሳዕ ኣብ ፍጻመ ዝበፅሕ ተዋሃቡ ነቲ ነገር ክሳዕ ኣብ ፍጻመ ዝበፅሕ ንውሃብ ነቲ ነገር ምውሃብና ነቲ ነገር ፎክስ ምዃንና ስለቲ ነገር ብዘለና ዓቕሚ ሙግያይና بتجحت نتنجر رأسنا مهابنا نفسنا كتسجبيا وتصيد كنرينا أفرا كنبتسحينا سلازي لو من زقال تسمعوا نزجمركم وقعزو تجحت كونوا فرد ما كريكم إكزابير شالوم